رفتا تيبي رفتا تيبي رفتا تيبي رفتا مدير جنرال مدير البحر أبناء عرفة حبشي يشتغلوا بيزون ذكر قومي هذه مستيدة لو حسام سجلات ناي تنت سبتي ناي كاربا ناي سجلات للو تروحين هذه عم ذكرت ناي عسايا ناي ممكن بحالك ناي تذكرت كاسي تيجي هم شايف في الزلو مالتي تكفيتو يبغى كيلو يا أمسك في الليل بحاليش تعزيم كيلو ويا أمسك يونيفرسيتي سمرة مزيو كتشين كنت كم حدش تكفيتو كتشين كنت كفت كله استفلا لي ناشونال موزيوم أبناء استفلا لي أبناء لم حدثتي يمكن أن يكون الرئيس تأكيد أورجانيز كوين هم مشتكفل يزو كتشين تكفيتو مالتي أبناء كورا كمزي عنده يتكسكو بجيكا تكمنا الكورا أب بعض سحنوس ونساتات تسع ميتويت بكورا اللي بتسرين دوك بكورا سرين جبس بكورا سرين كسب فابريكا دهالك نيو دهالك كورا لاينان ده بعد كبابي دهالك كنت مثل 10 عشتو ديسيت أدلو إذا أبي ديسيت أبي ترى دهالك لذي بجيكا أبينا سنة كيوتوين نكنو نتأكد نجزا مسكون يتأكد كنياتهم humidity temperature resist لزجبر اليوم هنساعد تاوشت بعد زلوا ليلا حموش تيميت عامة دماغير كله كساب هيجي ولا هنت أيكونون على مال نسبة تأكيد هذا فابريكان هذا كان يجي تأكيد هو نمبر نزجي هيج الفابريكاتو نستفاد عليه نقدر يسرع كمورجو من عامة عليه يسرع الذي نمجو عصاب فريز بقوله في الموزيوم عبد الحسن مصطفى ناقل صغرهم فريز بس بهمي أغلسنا يعصب تسافرون نامنس كم بعشرين بعدهم كم بعشرين بعدهم يوم نقرأ نسوام سفارة بعد سيناريوس بشر بحري ستارفيش سفن البحر اليوم أغلسنا يعصب تسافرون بلوم كم بعد سيكو كومبر وايت بلاك سيكو كومبر البحر في معسكر ويفرق ساعة كابزي أزي 9 كيلومتر كبار كيلو كبابي إسرع كسر حدور مع التجيرو هموشت أو شديشت كيلو يميزون المسون كياسم زيوم أبتهت بايتين دركو تركوا مالتي مشاكلي وهداتين أزيوم كاكبوراتين كسر 10 تشي نعفان كيلو يمشي ساعة نعم قبل كابار مالتي قوي بحري هذا خافتيهم بس هبتريزم زمان السايب أب ساعات لا أمسنا كابتن بركوب زلوا السايب سلازي أقول بحري فريزو بلون تايب ناس نتزوجون حدا استفاد زي نقول لنا حقهم من الشغلات يكون استفاد لكن سلسلة جدا هذا خطيب ظهرنا مسيما لذي كله أنا أقول بحري كان تيجي في النجار له عشوب بالله سووا بالله سلازي أفتح الصوت ولا لا أبغى مسؤول أبغى مسؤول فريزو بلون يقول بحري سلازي شوعات عندي بعد ما نقول عم الشغل هنا نقول بيساعد لنا سعفنا نعمل زرفنا كأبهن فكتي سيكو
ساعات ዝነበርኩ ለ354 ደሴት ኣለዉ በጀካ ንዳኣላት ምሁራን መብዛሕትኦም ንኣሽቱ ደሴታት እዮም ኣብ ኤርትራ ዘለዉ ግሽፍ ኣለዎ ክሳብ 30 ቶን ይመስል 300 ኩንታል ማለት እቲ ዝኣበየ ኣብ ብሉ ዌልስ ዝርከቡ ብሉ ዌልስ ዝበሃል ኣብ ናይ ፓሪስ ጃፓን ቻይና ኣውስትራልያ ዝርከቡ ሶምትን 35 ኣለዉ ካብ 140 ክሳብ 150 ቶን ይምንዘሩ ክሳብ 1500 ኩንታል እዚኦም ዓበይቲ መራብር ዝገምትሩ ማለት እዩ ኣባና ክሳብ ተረጋጊፁ ዘሎ ግን እዚኦም ማእከሎት ዓይነት ኣሳ ነባሪት ከም ዘለዎ ተረጋጊፁ ኣሎ በከመይ ኣረጋጊፅናዮ በጀካቲ መፅናዕቲ ኣብዚን ውሽጢ 10 ዓመት ከባቢ 8 ሞቶም ተረኪቦም ቀፃሊ ይሞቱ በማዕበል ተገፊኦም ዝመፁ ንሕና ምስ ሃብቲ ባሕርቴልና ዓቀን ንወስድ ክብደት ንወስድ عليته نري زين برايد بيس وينو ومتون وزحتون بقات كم يقولوا كابا 6 متر كسبعة 4 متر ونقولوا وينو يركبوا ماله يجي سلام تايم موتو سافيجي سوتوي مثلا تقولوا سرقة بسنة غيره نانا كم تفسوي أميدي تراني نوي هم يقولوا لهاد تلك مسؤولو نبتي تولد البوتا يملس بملس كله ميديترانيا زبيت شيبينج لاين مبزاتهم أبيت مراكب ساب كلتشي مراكب عوامل زنجد كي بحر بعناية زحف في مراكب ملس كله بمراكب يرى هاي دسيتات ناتنا نعرف بملاه كم جلايو كساكس كهامبس لذيكي كهامبس كبير يبود أم ويتو بمعرض ذيك ناتنا جميلة نعرف مساعدة حتى الكريم شو زيو زي هذا إيمان يرتيجيو قبل كل فايز حاجة لازم نتدرب الرواي نتاعنا نهار كل هم كان في سين عليهم بقول يهانو يوم يبغى الرواي نتاعنا زي منجوب حتى زي منجوب أفتكر محمود عامل $10,000 هالشيء سلام تاي هاي أويل سلدلو نزيتلو بقول يهانو نتيم منجوب بوريسون كارك فلا في الفورما بكرة تيجي لازم نتدرب بفلاك نسأل بيدوتو كيلا كتالي أو يروي من الفاشل أو بالمال ستيل لين أسد هم سامع تجيبوا لنا رايو يكون شيء تدريبلو يشانوي زيتا هذا ما يعني تقولوا تبغى فشو من ليزر جاكيس شانتا نوز ما يبغى لذلك أنا تدريبلو محبر أيوتهم مزي كراس أساسا لذي نبغى كنا حبرهم محبر أيوتهم من هذه الفترة سبعة عشر من لكن أسمعتهم حبرهم كفولين دخلنا لذي أبزي أنا أتما أسمع تجرنا مالو جيم كا متأسف مستم كورار سنزخنو كورار ريف فيش تراهي مال لذي عصا بريزة أبشر سلمس على أبزي مسلو أما أخر أبايت أبزي مسلو لذي بس عبيه وكم مسلو بريزة مالو عصا ما أكل بحر بايت بحر زبسم نهوم لنا قلت أنا شو ممكن يفيز هذا المرة تناطنا أنا فرصة بس قلت شوي وكا كمالي نسوي عمل سلزي أسمعتهم يعني الفترة نمجوا من المال سلزي كلنا ما مسرح عسل لو أنا أبز زوازي إيرفيشن قبل لنا تقسم مالتي كافتهم بهلاوين كفافهم من تعاسة مستقبلوا تعاسة وقتها نبدأ برا طريقته مالتي سلزي درجات إنه تحليم أبصر السماجين يمكن التسافر ساعة عسل خبر بعض الناس زي حلف بقى عسل زلوا أباز الشيء كخير كل ما قدم مالتي التقال أيكا سومن فرانك سنة تخلص نزلوا ما في شيء زبا فاحب مالتي تقدم أيكا بقع سنة زبا نقا زدلك سنة تجيرو إذا كنت كم سنة الشيء مالتي فلذا أبزيا بوزك من عسل حسب الوان دنيا تدلنا نلوا زي تدلنا لذي
فاميليا وينو بكا بوح على كابيلو تكون زي بس حسن زينا بزا جنن تنحز دخلنا كل جزء عصا خبزون تصل أي حد يمو مساعته نازلنا تسمع موزي يدكسي أبتسخا ساعات كحلي خا تبرز فكها نتعصب زيد أي فاميلي حزور مالك إذا قاتم بهلا نخفوا عصا زوجو خزقا نيتي كافتا جرباناتهم كم موتو يزرق أحمد إذا تساقم تا بحر مساعته يحسسي ስለዚህ ተዓሳካ ኩሉ ግዜ ዓሳ ክትወይ ክልን እዚ ንኸምዚ ክትምታይ ክን ክትወይ ዘሎ ስለዚ ካልብ ደሎ ኣውጣናነቅ ኣብቲ ንሶም ዝመደቦ ሰዓታት ከ ነቲ ዓሳ ብምውፃእ ናብ መንግስቲ የረክቦ ማለት ከም ሸቐጥ ማለት
ውሽጣ ይዘለላ ቅርሳት ግን ሰብ ዓለም ተላለየና ለኤርትራ ምስ ዓለም ታራክበና ቅርሲ ይዘለላ እጂ እዚያ ፎርካስት ያለ በልናያ እዛ ሴክሽን እዚያ ናይ አርኪኦሎጂካል ኤክስካቬሽን ኣብ ዝተኻየደሉ ቦታ ዝተኣከበ ኣርቲፋክትስ ከምኡ ድማ ናይ ፓሌኦንቶሎጂካል ኤክስካቬሽን ወይ ድማ መፅናዕቲ ኣብ ዝተገብረሉ ቦታ ዝተኣከበ ዝተፈላለየ ኣርቲፋክትስ ዝርከቦ ሴክሽን እዩ ማለት እዩ ሕጂ እዛ ቀዳመይቲ ወይ ድማ እታ ጥንትወ ትብላ ኣርቲፋክት ኣብዚ ሴክሽን እዚ ዘላ እዛ ቡያዊ መንጋ ማለት እዩ ካብቶም ናይ ሆሞ ኤሬክተስ ዝበሃሉ ኣብቲ ኢቮሉሽን ናይ ደቂ ሰባት ኣብ ካልኣይ ተስራ ዝሓዙ ኣብቲ ናይ ሆሞ ማለት እዩ ዝሓዙ ፍጥረታት ናይ ሰብ ኮይኖም ልምዲ ቡያዊ መንጋ ንብላ እዚያ ልዕሊ 1 ሚልዮን ዓመት ከዓ ጌራ ትርከብ ማለት እዩ እዛ ቡያዊ መን ወይ ድማ እዛ ስካል እዚያ ካብተን ካልኦት ሆሞ ኤሬክተስ ወይ ድማ ሆሞ ኤርጋስተር ሆሞ ሃይደልበርገንሲስ እዚኦም ሰለስቲኦም ሕድን ኣብ ዝተፈላለየ ቦታ ስለዝተረኸቡ እቲ ናይ ኣፍሪቃ ሆሞ ኤሬክተስ እዩ ዝበሃል ናይ በዓል ጀርመን ሆሞ ሃይደልበርገንሲስ ዝበሃል እቲ ናይ በዓል ፈረንሳይ ድማ ሆሞ ኤርጋስተር ዝበሃል ማለት እዩ ሕጂ ንኣብነት ኣብዚ ቀርኒ ናይ ኣንትሎፕ ኣለና ምሕኩልቲ ናይ ሓሪሻ ኣለና መንጋጋ ናይ ፈረስ ናይ ሓሰማን ኣለና ዓፅሚ እዚ ናይ ሪፕ ናይ መሰንገለ ናይ ሓሰማ ኣለና ከምኡ ናይ ፀነተ ሓርማዝ መንጋጋ ኣለና ናይ ጉማረ ከዓ ፀነተ ማለት እዩ መንጋጋ ኣለና እዚ ኩሉ እዚ ፎሲል ኣብ ዘሎ ናይቶም ዝፀነቱ እንስሳታት እቶም እንስሳታት ኣለዉ ደ ግን እንታይ ከምዚኦም ዓይነት እንስሳታት ኣብ ሰዓት እዚ የለዎም ማለት እዩ ኣብ በዓል ቡያ ገፅካ ኣብ ዝያዳ ኣብዚ ሕጂ ተገይሩ ዘሎ መፅናዕቲ ሕጂ ቶታል ኣብ መላእ ዓለም ክርከቡ ዘይክእሉ እንስሳታት ናቶም ፎሲልስ ኣብኡ ተረኺቡ ማለት እዩ ስቲል ኣብ መፅናዕቲ ስለ ዘሎ ግን ኣብ ዲስፕሌይ ኣብ ባይታ ኣለ ማለት እዩ እዚ ድማ እቲ ቴክኖሎጂ ስቶንቱ ቴክኖሎጂ ዝጥቀምሉ ነበሩ ማለት እዩ ኣብዚ ከባቢና ሕጂ ስጋ ሕጂ ኣብ ዝተገብረ መፅናዕቲ ናይ ሆሞ ኤሬክተስ ፎሲልን ናቶም ኣርቲፋክት እዩ ተረኺቡ ዘሎ እዚ ድማ ሕጂ ኣርኪኦሎጂ ስቶንቱ ቴክኖሎጂ ዝበሃል ማለት እዩ ኣብዚ ሃንዳ ኣክስ ኣለና ማለት እዩ ስታታ ቀያሕ እምኒ ዘላ ሃንዳ ኣክስ እዩ ከም ፋስ ትኸውን ማለት እዩ መብዛሕትኡ ሕጂ ባይፊሻሊ ፍሌክድ ሃንዳ ኣክስ እቲኣ ድሕሪኣ ዘላ ድማኒ ቾፐር ኣለና ከም መቐጥቀጢ ወይ ከም ጉልዞ ዝጥቀምሉ ነበሩ ኣብ መወዳእታ ድማኒ ክሊቨር ከም ካራ ዝጥቀምሉ ነበሩ ኣለና ሕጂ እዚ ኩሉ ኣርኪኦሎጂ ስቶንቱ ቴክኖሎጂ ናይ ሆሞ ኤሬክተስ እዩ ናይ በዓል ቡያዊ ኩሉ ሕጂስ ናይ ቡያ ምክታት 1 ሚልዮን ዓመት ዝነበረ ድዩ ወላ ሕጂ እዚ ካብ ገሊኡ 1 ሚልዮን ዓመት ዕድሚ ገሊኡ 2 ሚልዮን ዓመት ዕድሚ ማለት እዩ ካብ ቡያ ዝተኣከለ ኣብ ቡያ እንዳንዲዩ ኣብ ሓደ ክሳብ ክልተ ካብ ሓደ ክሳብ ሚልዮን ዓመት ዕድሚ ዘለዎ ክሳብ ኣብ ዓለም ማለት እዩ ኣብ ታንዛንያ ጥራይ 3.5 ሚልዮን ዕድመ ዘለዎ ፉትፕሪንት ወይ ታሪጋስ ዕድመ ተረኪቡ ዘሎ ማለት እዩ እዚኦም ኣብ ኤርትራ ተካላይ ጊዜ ካብ ኣፍሪካ ማለት እዩ ኣብ 2015 መፅናዕቲ እንዳገበርና ፉትፕሪንት ረኪብና ኣለና ማለት እዩ እዚ ፉትፕሪንት መፅናዕቲ ተገይሩ 800,000 ዓመት ዕድመ ከም ዘሎ ተረጋጊፁ ኣሎ ሞስት ፕሮባብሊ 800,000 ኮይኑ ናብ 1 ሚልዮን ይርስ ስለዚ ፅጋ ናይ እዚኦም ሆሞ ኤሬክተስ ንብሎም ዘለና ናትና ናቶም ክኾኑ ይኽእል ማለት እዩ እዚኦም ርክበት ኣሎ ማለት እዩ ኣብዚ ድማኒ ደጎሊ ሓደ መልኣክ ዞሮ ሱስ ዝተባሃለ ሓረስታይ ኣብ 1994 ዝሓረሱ ኩሉ ሓደ ፍሉይ ዓፅሚ ረኪቡ ማለት እዩ እቲ ዝረኸቦ ፍሉይ ዓፅሚ ድማ ክልተ ዓይነት እዩ ረኪቡ ክልቲኡ ሃገራዊት መዘክር ኣስመራ ረኪቦ ስካብ 2004 ኣብ መፅናዕቲ ነይሩ ኣብ ኣሜሪካ ማለት እዩ ድሕሪ መፅናዕቲ ኣብ ዝተገብረሉ ፀብፃብ ማለት እዩ እቲ ክልቲኡ ዓፅምስ ናይ ዝተፈላለዩ ዓይነት ፍሉያት ሓራምስ ኮይኑ ፀኒሑ እቲ ሓደ ኣብ ብራዚል ዝተረኽበ ከምዚ ዓይነት ካራክተር ዘለዎ ማለት እዩ ዓብዩ ነዊሕ እዩ 4 ታስቲ ዘለዎ ማለት እዩ እቲ ካልኣይ ግን ፍሉይ ዝገብሮ ማለት እዩ ናይ ኤርትራ ኣብ ኣፍሪቃስ ብሓፂር ሳብ ዓለም ንጉስ ንፈለሞና ኣብ ኤርትራ ዝተረኽበ ማለት እዩ ኣብ ካልሲ ተረኽበ እዚ ንእሽቶ ማለት እዩ ሓፂር ኮይኑ 4 ታስቲ ዘለዎ ቅርሱ ማለት እዩ ሕጂ ኣብ እንታይ ነይሩ ሽግር ካብ ኣብ ናይ ከምዚ ናይ ደቂ ሰባት ኢቮሉሽን ኣብቲ ናይ ሓራምዝ ኢቮሉሽን ቅድሚ 35 ሚልዮን ዓመት ዝነበረን ድሕሪ 25 ሚልዮን ዓመት ዝነበረን እቲ ኢቮሉሽን ናይቶም ሓራምዝ ተፀኒዑ እዩ ናይ 10 ሚልዮን ዓመት ጋር ግን ነይሩ ማለት እዩ ክርከብ ዘይከኣለ ሕጂ እቲ ኣብ ኤርትራ ዝተረኸበ ፎሲል እዚ ኣብ ደጎል ዝተረኸበ ማለት እዩ ካብ 27 ክሳብ 28 ሚልዮን ዓመት ዕድመ ከም ዘለዎ ተረጋጊፁ ማለት እዩ ሕጂ እዚ ኸ እንታይ ገይሩ ማለት ነቲ ናይ 10 ሚልዮን ዓመት ዝነበረ ጋር ንዑ ክመልእ ክኢሉ ማለት እዩ ሕጂ ካብኡቶም መርኪሶም ድማ ከምዚኦም ዓይነት ሓራምዝ ክነብሩ ከም ዝኽእሉ ሕጂ እዚ ኣብ ኤርትራ ዝተረኸበ ሓርማዝ ከምዚኦም ዓይነት ሓራምዝ ኣብ ኤርትራ ዜጋስ ኣብ ዓለም ኣብቲ ኢቮሉሽን ናይቶም ሓራምዝ ክህልው ይኽእሉ እዮም ኣብ ዝብል ገምጋም በፂሖም ማለት እዩ ሕጂ እቲ ዓፅሚ እየን እዚን ክልተን ተንዓፅሚ ዝሳተፉ ሕጂ ኣበይ ከም ተረኸበ ቦታ ንምሕባርን መን ከም ዝረኸቦ ቦታ ሽም ንምንጋር እንተባሂሉ ማለት እዩ እቲ ዓፅሚ
إريتريوم من أكثر رصاص تغيرش واحد. أيوس أريدس نعوز ما أساس الفوسيل اللي حنا رخيص أتغير لنا شيء. إريتريوم من أكثر رصاص. زلمان عجينا كاب بعل بويا دانديرو نبدو سيرنا جهانا واجد شافنا نواج أدريس كم تقولاتنا الفوتو حنحط تنتهن أقدسن هاربر وجمع ولا واحد علمنا زين بلاد أماريكا عندنا أدريس أبسط على صحفة أبسط على جزء خاطر فوق عندكم زجورو من هذا دماني إكزيستنس ني أدريس كاب ناي إيجيبشن كوزو ترجع نورو الزهايبنا مدركم تسوي لا تصور النبرة وان حبشوا جميلك كسر شو عيك فلزنا إكزيست برنيرة كي قارة أبسط على ستان السفر على معبالن حيلن حس تقطني يا مالك حجي نابنت كلاك فلزمن كنده تخصص أتمنى مدركم تزوروا إيجيبشن سمايتو سجاب زخابي بس حيرك الأطل كابزو دمان كان بعد بيت أنزع مسؤول السفر عليه حقنا يقولي تاسك زين حرماس سن حرماس يوزون يرمي مالك بدحري دماني كقدامك في الزمن دحري تخصص كاني بينها نفسها زخالت هاربر ويدمان كم سيفيلايزيشن عند سيتي ستيت كنا تسرح نير مالك بدحريون دحر نمصا ناي اكسوم كاب قدامك في الزمن دحري تخصص ني 1 مليون عام تغابالو مالك ني 1 شهر عام كله غابالو
ድሕሪ ምምፃእ ናይ ኣክሱም እውን ኢቨን ስጋብ 330 ገለ መለ ዓመተ ምህረት ብሓንሳብ ጆይን ይገብራ ነይራ በቤን ነፍሲ ዝኸኣላ ሲቲ ስቴትስ እዩ ነይሩ ማለት እዩ ድሓር ግን ድሕሪ 330 ኣብ ራብዓይ ክፍለ ዘመን እንደተኸሰሱ ማለት እዩ እዚ ግዝኣት ናይ ኣክሱም ንኣዱሊስ ምስ ወሓጠ ክሳብ የመን ኣትዩ ነቲ ሰባዊ ዝበሃል ነበረ ግዝኣት ስጋብ እሱ ቋፀሮ ኣብ ዝኽኣለሉ እዋን ማለት እዩ ሽዑ እያ ከም ሓንቲ ሲቪላይዜሽን ክትቀውም ክኢላ ከምኡውን እቲ ግእዝ ዝበሃል ቋንቋ ከም ናይ ሃገራዊ ቋንቋ ኮይኑ ከገልግል ጀመረ ካብ ሽዑ ማለት እዩ ቅድሚኡ ናይ ግሪክ ቋንቋታት እዮም ዝጥቀሙ ነይሮም ዋላ እቲ እምነት ናቶም እውን ሞር ኣብ ናይ እዞም ኢጂፕሽያን ጣዖት ስምሻሉ ናይ ኢጂፕሽያንስ ናይ ግሪክ ጣዖት ኣው ሞር ክሳብ ገበረ እዩ በዓል ዚዩስ መን ዝበሃል ናይ ባሕሪ ኣምላኽ ገደመለ ሻሉ ኣብኣቶም ዝተመርኮሱ እዩ ማለት ዋላ እቲ ቋንቋኦም እውን ከምዚ ናይ በዓል ቀደም ላቲን እዩ ነይሩ ኦፊሻል ላንጉዌጅ እንግሊሽ ከዓ ናይቶም ትሑት መነባብሮ ዝነበሮም ህዝቢ ወይ ድማ እቶም ኖርማል ላይ ዝፅሑፉ ዝነበሩ ሰባት ናቶም መዛረቢ ነይሩ ኣብ ኣክሱም ከዓ ኣብ ኣድሊስ ከዓ ልክዕ ከምኡ ግእዝ ናይቶም ትሑት መነባብሮ ዝነበሮም ወይ ኖርማል ሰባት ዝዛረቡ ዝነበሩ ቋንቋ ኮይኑ እቲ በዓል ግሪክ ወይ ድማ ሰባዊ ላንጉዌጅ ከዓኒ ከምቶም ኦፊሻልስ ወይ ድማ እቶም ኢሊት ዝዛረቡ ዝነበሩ ቋንቋ ወይ ቃል የገልግል ነይሩ ማለት እዩ ንኣዱሊስ ሓንቲ ካብተን ኣገደሲ ወደባት ኣብ ዓለም ዝገብራ ዝነበረ ቀንዲ ምክንያት ድማኒ ኣዱሊስ ኣብ ማእኸል ይርከብ ኣብ ቀይሕ ባሕርስ ኣብ ማእኸል ይርከብ ሓደ ብናይ ንግስነት ሜሮይ ድማኒ ብኣክሱም ገይሩ ናብ ግሬት ሲቪላይዜሽን ናይ ኣስመራ ኣትዩ ተሳሒቡ ከዓ ከምኡውን ናብ ኣዱሊስ ወረድ ሕጂ ኣብዚ ብዙሕ ትሪድ ናብሩ ዝመፁ ንኣብነት ካብ ግሪክ ወይ ካብ ሮም ዝተበገሰ ዝኾነ ናይ ንግዲ ውልቀ ሰብ ትሸጦ ነገራት ሒዙ ይመፅእ ሕጂ ክልተ መገዲ ኣለዎ ማለት እዩ ሓደ ብፈለግ ኒል ጌርካ ኒሜሬይ ንንግስነት ናይ ሱዳን እተው ኣሎ ካልኣይ ድማኒ በግማል ጌርካ ነቲ ናትካ ኣቑሑት እታ ስዊዝካ ናብ ተስጌራሞ ድሕሪኡ ካኒ መርከብ ጌርካ ካኒ ነቲ ናይ ቀይሕ ባሕሪ ጉዕዞ ትጅምሮ ማለት እዩ ሕጂ እዚ ከምኡ ክኸውን ከሎ ሓደ በዚ ገይሩ መፂ ብሜሬይ ገይሩ ናይ ኣክሱም ግሬተር ኣስመራ ሲቪላይዜሽን ግሬት ኣስመራን ሲቪላይዜሽን ናብ ኣዱሊስ እያኣቱ ካብኡ ከዓኒ ንብረት ለኪሙ ገሊኡ ንላዕሊ ከይዱ ንበዓል ኢንድያ ቻይና ከይዱ ገሊኡ ከዓኒ ንበዓል ኣይለት ዝበሃል እዚ ናይ እስራኤል ዝነበረ ሲቪላይዜሽን ኣብ ገፁን ክቐፅል ማለት እዩ እቲ ካልእ ብቀይሕ ባሕሪ ዝመፅኻ ከምኡ ማለት እዩ ስለዚ ኣብ ኣገዳሲ ፖይንት እያ ነራ እቲ ዋሕዚ ናይ ትሬድ ናብ ኣዱሊስ ዝመፅእ ነበረ ብላዕሊ ታሕቲ ማለት እዩ ብባሕርን ብመሬትን ይመፃ ነይሩ ማለት እዩ ሕጂ እዚ ሓደ ካብቲ ኣገዳሲ ሲቪላይዜሽን ክገብራ ኸይኑ ማለት እዩ እዚ ከዓኒ እቶም ነጋዶ ካብቲ ክሸጡሉ ኢሎም ዝመፁ ቦታ ንብረት ተማሊኦም ይመፁ ኣብ ካልእ ቦታ ሸይጦም ተማሊኦም መሊሶም ይመፁ ሕጂ ኣብ ኣዱሊስ ካብ ግሪክ ዝተበገሰት መርከብ ናይ ሮማ ሒዛትሉ ትመፅእ ናይ ቻይና ሒዛትሉ ትመፅእ ናይ ካልእ ሲቪላይዜሽን ሒዛትሉ ትመፅእ እዚ ከዓኒ እቲ ኣገዳሲ ዝገብራ ማለት እዩ ኣዱሊስ ሓደ ሕጂ እዚ ኣብ ዘሎ ኣርቲፋክትስ ካብ ኣዱሊስ ዝመፀ እዩ እዚ ለና ኣብዚ ኣፍትሎ በቲ ስጋ ኣፍትለና ማለት እዩ በብሓደ ወሪእና ከሉ ኣብዚ ናይቲ ኣንፎራ ዝተባሃለ ፍሉይ ዓይነት ዕትሮ ካብ ቀዳማይ ክፍለ ዘመን ክሳብ 7ይ ክፍለ ዘመን ወይ ድማ ካብ 3ይ ክፍለ ዘመን ክሳብ 7ይ ክፍለ ዘመን ብዝያዳ ዝጥቀሙሉ ዝነበሩቶም ነጋዶ ዝጥቀሙሉ ነበሩ ማለት እዩ እዚ ኣንፎራ ዝበሃል ካነ እቲ ስራሓቱ መጀመርታ ኣብ በዓል ግሪክን ናይ ሮማን ሲቪላይዜሽን ክረአ ጀሚሩ ብድሕሪኡ ግን ናይ ዝተፈላለየ ነናትን ነብሰን ዝኸኣላ ፕሮዳክሽን ሰንተርስ ከቆማ ክኢለን ማለት እዩ ኣዱሊስ ናታ ነይርዋ ኣክሱም ናታ ነይርዋ ዓይላ ናታ ነይርዋ ዋላ እዞም ናይ በዓል የመን ሳባን ዝበሃል ነበሩ እዞም ናይ ስዑድ ዓረብ ሰሙን ናቶም ነይሮም ማለት እዩ ነናተን ፕሮዳክሽን ሰንተር ነይርዋ ሕጂ እዚ ኣንፎራ ዝበሃል ብዝያዳ ፍቶም ርኢና ትራንስፖርቴሽን ናይ ተነቀፍቲ ነገራት ከም በዓል ወይኒ ዝኣመሰሉ ዘይቲ ዝኣመሰሉ ኣሕምልቲ ዝተፈላለዩ ምግብታት መንቀሳቀሲ ይጥቀሙሉ ነይሮም ማለት እዩ ሕጂ እዚ ናቱ ፍራግመንትስ ቦዲ ኣለና እዚ ሃንድል ኣለና ሪም ኣለና ናቱ ፍራግመንትስ ኣሎ ማለት እዩ ኣብቲ ኸ ክልተ ዓይነት ዝተፈላለዩ ኣላባስታር ኣለውና ፃዕዳ ሓደ ካልእ ኸዓኒ ፃዕዳን ፀሊምን ኣለና ማለት እዩ እቲ ኸዓኒ ናይ ቢልዲንግ ናይቲ ኮሎምን ናቱ ዝተፀባበቐ ፍራግመንትስ ከዓኒ ኣብቲ ኣለና ማለት እዩ ሕጂ ኣብቲ ታሕቲ ድማኒ ኮሎምን ናይ ኮሎምን ናይቲ ዓንዲ ኣብ ላዕሊ ኣሎ ዝተፀባበቐ ዲዛይን ዘለዎ ካፒታል ዝበሃል ኣሎ ማለት እዩ ሕጂ እታ ናይ ፊዮሪ ዲዛይን ዘላ ካፒታል ካብ ናይ ኣዱሊስ ቢልዲንግ ፍራግመንትድ ኮይኑ ዝወደቐ ማለት እዩ እዚኣ ካብ ምምፃእ ናይ ክርስትና ኣብ 4ይ ክፍለ ዘመን ዝሕብር ናይ መስቀል ቅርፂ ዘለዋ ካፒታል ኣላትና ማለት እዩ እታ ካፒታል እቲኣ እቲ ካብ ማርብል እዩ ተሰሪሑ እቲ ከዓ ዘንክልታ ድማ ካብ ባዛልት እዩ ተሰሪሑ ማለት እዩ ድሕሪ እሳተ ጎመራ ካብተን ዝመፁ ክልተ ዓይነት እማን ዝተሓደ ማለት እዩ እዚ ድማ ካብ ላባ በዚ ከባቢ ናቕፋ ዝርከብ ማለት እዩ
ካብኡ ዝመፀ ፖተር እዩ እዚ ፖተር እዚ ላይፍ ኣፍተር ዴስ ከምዚ ናይ ኢጂፕሽያን እምነት ማለት እዩ ሓደ ሰብ ምስ ሞተ እቲ ናቱ ንብረት ኣብዚ ፖተር ኢትኻ ምስኡ ተቐብሮ ማለት ምስ ሞተስ ተስኡ ክትጥቀመሉ ምስ ተስለ ማለት እዩ ድሕሪ ሞቱ ተስኡ ንክትጥቀመሉ ተባሂሉ ማለት እዩ ኣብዚ ኸዓኒ ናይ ሳባዊ ቋንቋ ኣብ ኢንግሬቭድ ዝኾነ ኢንስክሪፕሽንስ ኣለና ማለት እዩ እዚ ድማ ነቲ ቋንቋ ናይ ግእዝ ቃላት ዘለቅሐ ማለት እዩ ወላ እውን ኣብ ንሕሪኻ ማለት እዩ ምምስሳል ናይ ቃላት ናይ ሳባዊ ቋንቋን ግእዝን ከዓነ ኣብዚ ብኤፎርት ተዳልዩሎ ማለት እዩ ሕጂ እዚ ካብ ኣዱስ ዝመፀ ኣርቲፋክት እዩ ዝብል ማለት እዩ ኣብ ከለኹም ካብ 1868 ክሳብ 1974 ብዝተፈላለዩ ወፃእተኛታት ኣርኪኦሎጂስት ከምኡውን ትሬጀር ሃንተርስ ኣብ ዝተገብረ ኤክስካቬሽን ካብ ዝተፈላለዩ ቦታታት ብዙሕ ከምዝኽእሎ ፀሓ ብዙሕ ስርቅል ነይሩ ሕጂ ካብቲ ዝዓበየ ስርቂ ዝበሃል ኣብ ሴክተር ኣብ ኣዱስ ማለት እዩ ክልተ ናይ ወርቂ መሳቕል ተሰሪቐና ማለት እዩ በቲ ናይ በዓል ካፕቴን ዊልያም ጉድፌላር ዝበሃል ኤክስካቬሽን ዝገበሮ ዝሰርቕሎ ከምኡውን ኣብ መጠራኻን ኣብ ዝተፈላለዩ እዋን ኣብ ዝገበሮ ኤክስካቬሽን ኣብ በዓል ፋሒዞም መጠራ ማለት እዩ ክሳብ 37 ዝበፅሕ ኣስከሬን ድማ ኮርፕስ ሰሪቖም ኣለዉ ማለት እዩ ኣብ 2016-17 ኣከባቢ ውሕጅ ሳይት ናይ ኣዱሊስ ሃሲቦ ነይሩ ንዑ ቸክ ንምግባር ኣብ ዝተገብረ ሰርቬይ ድማ እዚ ተረኺቡ ማለት እዩ እዚ ድማ ናፅላ ኣብ ውሽጢ ሳርማ ወይ ኣብ ውሽጢ ዕትሮ ናፅላ ኣብኡ ኣትዩ ዝተቐብረ ተረኺቡ ማለት እዩ እዚ እውን ገና ምፅናዕ ስለ ዘይተፈጠን ዘሎ እንታይ ዓይነት ሕጂ እዚ ንባዕሉ እንታይ ዓይነት ካልቸር ነይሮም ሕብረተሰብ ክገልፀልና ይኽእል እዩ ማለት እዩ ግን ስቲል ኣብ መፅናዕቲ እዩ ዘሎ ማለት እዩ ኣይተወደአን ዘሎ የተረጋገፀ ዘሎ ማለት እዩ ማዕረ እዚ ዓይነት ስኪል እዚ ካብዚ ከባቢ ተወሲዱስ ኣብ ትግራይ ዝርከብ እዩ ከም ናቶም ባህላዊ ካልቸራል ትራዲሽን ጋኒ ኣብ ዝተፈላለዩ እዋን ይቐርቡ ማዕረ ሚዛን ናቶም ይእትዎም ማለት እዩ በቦቆልና እዚ ግን ኣብዚ ከባቢና ማለት ኣብ ዳህላክ ኣይላንድ ማለት እዩ ኣብዚ ከባቢና ከማስ ኣብ ዳህላክ ኣይላንድ ጥራይ ማለት እዩ እዚ ድማ ከምዚ ናይ ቁርኣን ፅሑፋት ኣሎ ዝሞትሉ ዕድመ ሽሞም ገለ መለገለ ዝገልፅ ማለት እዩ ዓረብ ከንግብ ዝኽእል ሰብ ነዚ ከብቦስ ኣሽግሮሉ ማለት እዩ ኣብ ውሽጢ ሰሙ ንባስ ሓራው ሰማ ማለት እዩ እዚ ኣስዋር ዝበዘ ንሪኦ ናቶም ማለት እዩ እዚ ኣስዋር ናይ ቢኤም ስራን ሓደ 40 ቦታታት ኣለዎ ሃንሳ ምትኳስ ዝጀመረ ክሳብ ጉዳይ የብል ይቀፅል ማለት እዩ በቁጠባ ኤርትራ ምስ በዓል መንግስቱ ኣይተወዳደረ ዝኾነ ሓገዝቲ ሃገር ስለዘይነበራ ንመጀመርያ ግዜ ኣብ 80ታት ምስ ተቆፃፀርዎ ምስ ማረኽዎ ነዚ ንቁጠባ ተባሂሉ ካብቲ መበቆላዊ ብረት ፈልዮም ሞዲፋይ ገይሮም ሓደ የስ ኣብ 40 ኮይኑ ሓደ ንቁጠባ ብባህሊ ክትኮስ ካልኣይ እቲ ዝፈልዮ ዝነበረ ዓቃን ዲስታንስ ቅድም 10 ኪሎ ሜትር ይከይድ ነይሩ ድሓር 1.8 ወሲኮም 11.8 ከም ወንጨፍ ገይሮም ሳልሳይ እቲ ኣድቫንቴጅ ናይዚ ኣብ በረክቲ ጎቦታት ኣብ መካይን ኣብ ጀላው ሰቂልካ ክትጥቀመሉ ትኽእል ኢኻ እዚኦም ናይ ተሳዕ ኣብዚኦም ዝራኹሞ ጀላው እዚ ኣልና ኣውሪድናዮ እምበር መጀመርታ ከምዚ ተሰቂልዎ ተረኪብናዮ ማለት እዩ ስለዚ በከምኡ ይጥቀምሉ ነይሮም ሓንቲ ዛንታ ምሳ ክነግረኩም ሓንቲ ናይ ጀርመን ካምፓኒ ሓንቲ መኪና ተዲዳትሎም እታ መኪና ካብ ናቅፋ ምስ መፀት ናብ ኣረር መከል ምስ ኣበየት ተጋደልቲ ቼሲ ነበር ናይ እታ መኪና ሞዲፋይ ገይሮም ካብ ናቅፋ ናብ ኣራር ከም ትበልፅ ገይሮም ነዚ ምስ ሰሙ ጀርመናውያን እታ ካምፓኒ ካብ ጀርመን ናብ ኣራር ወሪዶም እታ ቼሲ ነበር ናይ እታ መኪና ሞዲፋይ ዝገብርዋ ሒዞም ርዮም ከይዶም ኣብታ ፋብሪካ ከማን ከም ዝገብርዋ ከም ዝቀፅልዋ ዛንታ ኣሎ ማለት እዩ هاي وسألني عن الكورة ما درنيش بزوالي سريت كل شوي كم أفريقيا زي ودادر وكان زي مسافة سريت جنها مسنا يدين مينفو فيتنام فرنسا زودادر سريت يلو عشرين شهر 50 عوات أتحدث ولا مكان يلو أجد راسي سريت نايش زواج بعد زناين على سريت مالي أوريدي كابدي سريت زنيو إترا ناتمت كم تمت در يعني እዚህ ማፕ እዩ እዚ ማፕ ነባሩ ናይ ሶቪየት ማፕ እዩ ካብኡ ዝተዘበለ ኢትዮጵያውያን ሰምፅዎ ተጋደልቲ ባይኒ ምስ በገለ ገይሮም ባት እንታሽሙ የምፅዎ ማለት እዚ እቲ በግራውንድ እዚ ቀይ ምንቅስቃስ ናይ ተጋደልቲ እዚ ብሉ ናይ ምንቅስቃስ ናይ ፀላየ
እዚህ አሞንጎ ከተጎወዘላ አዲስ ሩሚያ አንድ ታንክ ናይ ጸላይ አውጂ ምስ ተቃጸለት ለእስራን 4 ታንክታት ናይ ጸላይ ምስ አገተቶ መንግስቱ በቴሌግራም ነዚህም ነፈርት ካይተ ማረፉ ሁሉ በልዎ ነው በጠቅላላ ባይር ነው ወሙሉ አንው ማለት ካብዚ ምስ አንው ለሐርጫ ጫፍሪና ሰሜን ካብዚ ናብዚ ከባቢ 300 ኪሎ ሜትር ሌሉ ይዝርጋ በአጋር ትመጽ ማለት ጎቦታት ብዙ ጎቦታት አለው ናፋ ጫፍ ሰሜን ማለት እጂ ቀይህን ተሪካ በብዝህ ናብዚ ይመጽ እጂ ምስራዩ ተጸላይ ወላ አንተ ናብዚ ገጾም አይደሉ ትራይ ታይሮ ሪትሪት ገሮ ናብዚ ይሃድሙ ነው ናብዚ ሂጂ ናብ አብይ ወገን ናብ በዓል ከረን አንሳባ ናብዚ ወገን ነው አብዚ ለ50 ክንተ ብርጌድ አብስ ስለነበረት በሙሉ ትዝሃል እንደነበረ ነው ጸላይ በሙሉ ማይካተማ ጀተና አፋበ ላይ ሼር ልክ ድህል ወር አስልተ ከተሚሞ ሻት 88 ታሽ ሚኖሮ ካብ ኢቤሬኒ 7 ኪሎ ሜትር ከተሚር ካብ ባሳ ከተታም ከተኒው ናብ ሼር ከባቢ 40 ኪሎ ሜትር ናተኒ ካብ ባሳ አከባሉ ኪሎም አኪቦሙ እጂ ሰለስተ ሚስነስራ በታንክ በቀድሚትን በደህሪት እንዲሆኑ ከትሎም ካውዝ ሀዱ ነበር ሰማንያ በብረት በተቀላላ 40 ሚቲ የምቀትሎም እዚ አቀኛ ዛንታዩ ሰባያ እዚ ጦር ለሰባያ ቀትሉ ና እንዳፈራራ ሁሉ ጊዜ ቡን ናውን ጸንሁ ቀትሉ ወይ ካብ ሰለስተ ሳብቲሽ ዓመት ሰለስተ ቆሉ ሰላያ መስራዩ ሀዲሞም ተሰረፉ በሐቅ ዚም ሀዲሞም ለናጽነት አቤቲ ኮሌጃቱ ወዲም ፒኤችዲ ልገበረለው ካው ማለት ጃብዝ ባ አደ ጊዜ አብ ናይ እንዳዜና ወሲዩ በአሉ ታሽሙ ጊዮርጊ ማለት ነው መግለጽ ይሁሉ ካው ዝተረፈ ኤጌን አፕሊኬሽን ሽሙንተ ፊት ሚኒስትሪ ትምህርት ናይ ሼር ማሳካሪ ነው ማዳሊያው ነው ሀደ ካውም አው አለመጣይ ነው ማለት ነው ያው ነው ማለት ካለ ባሁሹ እዚ ትሪት ካተረፈ ቆሎ ካተረፈ እዚ ያዚ ነው የለና እዚ ሎጂ ወይ ናይ ሶታ ይሆን ከንጂ ዝገው ለምዚ ያው ዝገው ነው አቤት ትራምፕ ከንጂ ያጋቲ ነው ማለት አብዚ ሀደ ስላሴ 300 አደዛት ተቃሲሉ አብዚ አብ ህጊጎ ብልተ ጊዜ አብ 74ን ሞዳታ 75 76 ማለት ነው 5 ሜትር በጠቅላላ ገዞም ትሪቶም ባሉም ቴምሲል ተቀፊሎ አብን በረሚ 5 ሜትር በሐሳብ በታንክ በአጋር መካኝ በነፈርት በሐሳብ ተዋደደ ለህዝባዊ ግንባር ተደግፉ ይሁንሚለው ከትሎ ማለት ስለዚህ እዚ ወልሻ ጸላይ እንተዳ ተሳይሩ አብዝ አደራ ያወርዶ ነበር አሁን ተፈላጊ ቦታ ጋር አባቱም አጎር ባህራዊ ሊቪንግ ኮንዲሽነር በአቮካዶ ሻባታር ዝተሰርሐ ኮይኑ ንዝነቀፀን ዝተባታተኸን ጨጉሪ ከም ምግቢ ኮይኑ የገልግል በኬሚካላት ዝተባላሸው ጨጉርና ናብ ንቡር ይመልስ ንጨጉርና ወዝን ግርማን ክህልዎ መጣን አጎር ሊቪንግ ኮንዲሽነር ይኹን ቀንዲ ምርጫና ፍርያት አጎር ኩሉ ኣብ ዓዲ እንግሊዝ ዝስራሕ ኮይኑ ኣብ መላእ ዓለም ንዘለኹም ኣካፋፈልቲ ብቐጥታ እዚ ተገሊጹ ዘሎ ድራሻና ክትረኽቡና ትኽእሉ አጎር ውሑስ ናይ ጽባቐ ዕቕባ ብቐጥታ ካብ ትካልና ክትዕዝዙ ንትደልዩ አጎር ኢልኩም ካብ ፕሌይ ስቶር አውሪድኩም ተጠቀምቲ ክትኮኑ ትኽእሉ
إذا مسجد الصحابة تبعل نيرة مالتيو حجيجين صحابة شرعين تبعل بيت مال الصحابة تبعل ماناكو إذا عنتو الأركتكشر مسجد نخد خمون كتمال أوزولا نجارات أكمل نفس أبتي كل مش الشيء مثل إخوان ساعة تمرتن تمال نيرة تشعية كمسجد تكون نيرة بجهريكم كم شرعين ودما هم بيت مال الصحابة تدرب أب كلت إلى دمان أجا يسوع دمان إلى لحنهم إلى فترة يسوع دمان حلينا يبرابر قطعتنا مسلقسي بدوينا طبعنا نغمنا مسفسسي لاي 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 هيوت يبلا صباحنا تموصى لومي رقيقة وطيت زي الساسية هيوت تغيرا بسي مسلا نسا صباح حمد بارا قدني وطعسا إذا هيوت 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 إذا هيوت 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 إذا هيوت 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 إذا هيوت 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 ليلة طعمي سكمت زي تحاسب الله ليلة طعمي تعصايو كله إن في طعمي على زي نستقبل له ليلة في طعمي وترو نتعسلو أسفينا مو نسب نقر كده بتسمي
ኣብ ጊዜና ኸይንፍረድ ድሕሪት ፍጻሜ ጊዜ ንእዚ ሃቦ ጊዜ እዚ ፈርዶ ንበዓል ጊዜ ጊዜ ስለ ዝግልበጦ رفتا تيبي رفتا تيبي رفتا تيبي رفتا